مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حذاء بذكر اسكبر اب ان ترادوت تقرب مدبيا بروخ سنبت تكبر لكم كبرات تخاتلتي مستيات بيتنا اب زوبا قرن افريقيا بفلاي دما اتي اب مونغو إرترا فدرالاوي منغست إثيوبيان كلل تግራይን ዘሎ ፖለቲካውን ወተሃደራዊ ስትራቴጂን ካብ እዋን ናብ እዋን ቁልጡፍ ትጽቢት ዘይግበሮ ለውጥታት ዝረኣየ እዩ። ኣብቲ ካብ 2020 ክሳብ 2022 ዓመተ ምህረት ዝተኻየደ ደማዊ ኩናት ትግራይ መንግስቲ ኤርትራን ፈደራላዊ መንግስቲ ኢትዮጵያን ብውህደት አንጻር ሕወሓት ወይ ክልላዊ መንግስቲ ትግራይ ዝተሰለፈሉ ናይ ሓባር ገጽ ነይርዎም። እንተኾነ ግን ድሕሪ ናይ ሕዳር 2022 ውዕል ሰላም ፕሪቶሪያ እቲ ኣብቲ ዞባ ዘሎ ፖለቲካዊ ዝምድናታት ብመሰረቱ ተለዊጡ እቲ ናይ ጸላኢ ፈታዊ እዩ ዝብል ናይ ቀደም ፖለቲካዊ መትከል ኣብዚ እዋን እዚ ኣብ መንጎ ኣስመራ መቐለን ኣዲስ ኣበባን ብሓድሽ መልክዑ ይግለጽ ኣሎ። ብፍላይ ድማ እቲ ኣብ መንጎ መንግስቲ ኤርትራን ምምሕዳር ትግራይን ዝረአ ዘሎ ናይ ፖለቲካዊ ዝምድናታት ምምሕያሽ ወይ ናይ ሓባር ረብሓታት ምህናጽ ንመላእ እቲ ዞባዊ ፖለቲካ ብሓድሽ መነጽር ከም ዝረአ ገይርዎ ይርከብ። ኣብ እዋን ኩናት ትግራይ ኣብ መንጎ ኤርትራን መራሕቲ ትግራይን ዘይዕረቕ ዝመስል ጽልእን ቅርሕንትን ነይሩ። እንተኾነ ግን ኣብ ፖለቲካ ቀዋሚ ጸላኢ ወይ ቀዋሚ ፈታዊ ዘይኮነስ ቀዋሚ ረብሓ ጥራሕ እዩ ዘሎ። ውዕል ፕሪቶሪያ ድሕሪ ምምጽኡ መንግስቲ ኤርትራ ካብ ፈደራላዊ መንግስቲ ኢትዮጵያ ወይ አብይ አሕመድ ድሕሪ ምርሓቑ ነቲ ኣብ መንጎ ኣዲስ ኣበባን መቐለን ዝተገብረ ናይ ሰላም ስምምዕ ከዓ ብጎቦ ዓይኑ ክጥምቶ ተራእዩ። በዚ ምኽንያት ኣብ መንጎ ኣስመራን መቐለን ዘሎ ዝምድናታት ብስቱርን ብጉሁድን ናብ ምምሕያሽ ገጹ ከመርሕ ጀመረ። ክልቲኦም ወገናት ማለት ስርዓት ህግደፍን መራሕቲ ትግራይን ንፖለቲካውን ወተሃደራውን ምንቅስቓሳት አብይ አሕመድ ከም ናይ ሓባር ስግኣት ክርእይዎ ጀሚሮም። ናይ ሓባር ስግኣት ስርዓት ህግደፍ ንመንግስቲ አብይ አሕመድ ብፍላይ ድማ ነቲ ኣብ ጉዳይ ቀይሕ ባሕሪ ዘለዎ ፖሊሲ ከም ዓብይ ናይ ልኡላውነት ስግኣት ገይሩ ይርዮ። ብወገን ትግራይ እውን እቲ ኣብ መንጎ ፈደራላዊ መንግስትን ክልል ኣምሓራ ፋኖን ዝተላዕለ ግጭት ከምኡውን ኣብ መንጎ ኣዲስ ኣበባን መቐለን ዘይምትእምማን ምዕባዩ ትግራይ ምስ ኤርትራ ዝሓሸ ናይ ጸጥታን ፖለቲካን ዝምድናታት ንኽትፈጥር ኣገዲድዋ እዩ። ብኻልእ ወገን ናይ ዲፕሎማስን መስመር ርክብን ምኽፋት ኣብ ዝተፈላለዩ እዋናት ብስቱር ናይ ሓባር ዘተታት ከም ዝተገብረን ኣብ ውሽጢ ትግራይ ዘለው ዝተፈላለዩ ወገናት እውን ምስ መንግስቲ ኤርትራ ናይ ጸጥታን ፖለቲካን ምርድዳእ ንምፍጣር ይጽዕሩ ከም ዘለው ይግለጽ። እቲ ኣብ መንጎ ኤርትራን ትግራይን ዘሎ ምምሕያሽ ወይ ናይ ሓባር ስትራቴጂካዊ ምርድዳእ ብኸመይ ይቕረጽ ከም ዘሎ ንምርዳእ ናይቲ ዞባን ኣህጉራውያን ሓይልታትን ማለት ከም ኢማራት፣ ግብፂ፣ ሱዳን ተርኦም ከመይ ከም ዝኾነ ምርኣይ ኣገዳሲ እዩ። ቀዳማይ ሕቡራት ኢማራት ዓረብ እዚኣ እታ ቀንዲ ደጋፊት መንግስቲ ኣዲስ ኣበባ እያ። ሕቡራት ኢማራት ዓረብ ኣብዚ እዋን ዘለዋ ተራ ብቐጥታ ንኢትዮጵያ ወይ ንአብይ አሕመድ ብምድጋፍ ዝግለጽ እዩ። ኢማራት ንመንግስቲ አብይ አሕመድ ብገንዘብ ብዲፕሎማስን ብወተሃደራዊ ድሮናትን ብምሕጋዝ ኣብ ስልጣን ንኽጸንሕ ዓብ ተራ ተጻዊታ። ስግኣት ኤርትራን ትግራይን ኢማራት ኣብ ቀይሕ ባሕርን ቀርኒ ኣፍሪቃን ላዕለዋይ ቦታ ንምሓዝ ትገብሮ ዘላ ንግዳውን ናይ ጸጥታ ስትራቴጂን ንኤርትራ ናይ ልኡላውነት ስግኣት ኮይኑዋ ኣሎ። ስለዚ ኤርትራ ንጽልዋ ኢማራት ኣብዚ ዞባ ንምኽላስ ምስቶም ንአብይ አሕመድ ዝተቃወሙ ሓይልታት ከም መራሕቲ ትግራይን ግብፅን ምምሕዛው ሕርያ ገይራቶላ። ካልኣይ ግብፂ ናይ ሓባር ስትራቴጂካዊ መሻርክቲ ምህናጽ ግብፂ ኣብዚ እዋን እዚ ኣብ ቀርኒ ኣፍሪቃ ብፍላይ ድማ ምስ ኤርትራን ሱዳንን ዘለዋ ዝምድና ኣብ ዝለዓለ ደረጅኡ ንኽበጽሕ ደፊኣቶላ። ኣብ ጉዳይ ዓብይ ናይ ሕዳሴ ዲጋ ግብፂ ንኢትዮጵያ ከም ቀንዲ ናይ ማይ ውሕስነት ስግኣታ ስለ እትሪኣ ንመንግስቲ አብይ አሕመድ ዘሰናኽል ወይ ዘዳኽም ዝኾነ ፖለቲካዊ ምትእኽኻብ ትድግፍ። ምስ ኤርትራን ትግራይን ዘለዋ ርክብ ግብፂ ምስ መንግስቲ ኤርትራ ናይ ሓባር ናይ ጸጥታን ስትራቴጂን ስምምዓት ብምስራሕ ኣብ ቀይሕ ባሕርን ዶባት ኢትዮጵያ ዘሎ ፖለቲካዊ ሚዛንን ንምቁፅጻር ትሰርሕ። እዚ ድማ ንትግራይ ምስ ኤርትራን ግብፅን ኣብ ሓደ ናይ ፖለቲካ መስመር ከም እትሰለፍ ገይርዋ ይርከብ። ሳልሳይ ሱዳን እዚኣ እታ ብውሽጣዊ ግጭት ዝተዳኸመት ግን ደንበ ናይ ዝሽርክነት ዝኾነት ሃገር እያ። ሱዳን ብሰንክቲ ኣብ መንጎ ወተሃደራውያን ሓይልታት SAFን ሰራዊት RSFን ዝካየድ ዘሎ ኩናት ኣዝያ ተዳኺማ እያ ዘላ።
መንግስታት ኤርትራን ግብፅን ንሰራዊት ሱዳን ዓብደልፋታሕ አልብርሃን ክድግፉን ከለው ኢማራት ግን ንሰራዊት RSF ትድግፍ። እዚ ድማ ንኤርትራን ትግራይን ኣብ ደባዊ ጸጥታን ናይ ስደተኛታት ጉዳይን ንሱዳን ከም መተሓላለፊትን መዕቆቢትን ንኽጥቀሙላ ወሳኒ ገይርዎሎ። ናይ ትግራይ ውሽጣዊ ፖለቲካን ናይ ኤርትራ ጽልዋን እንተርኢና ኣብ ትግራይ ኣብዚ እዋን እዚ ዓቢ ናይ ፖለቲካዊ ኣፈላላይን ሓድሽ ውደባን ይርአ ኣሎ። እቲ ኣብ መንጎ መራሕቲ ሕወሓት ብፍላይ ኣብ መንጎ ደብረጽዮን ገብረ ሚካኤልን ጌታቸው ረዳን ዝተኸስተ ናይ ስልጣን ውጥረት ንፖለቲካ ትግራይ ኣብ ክልተ ጎደና መቒልዎ ይርከብ። ስርዓት ግደፍ ኣብ ውሽጢ ፖለቲካ ትግራይ ዘሎ ፍልልያት ብጥንቃቐ ይከታተሎ ኣሎ። ኤርትራ ነተን ንመንግስቲ አብይ አሕመድ ዘይኣመናን ንልኡላውነት ኤርትራ ዘኽበራን ናይ ትግራይ ሓይልታት ክትድግፍ ወይ ምስአን ክትሰርሕ ድልውነት ኣርያላ። ሓደ ካብቶም ዓበይቲ ሕቶታት ጉዳይ ባድመን ምእላይ ሓይልታት ኤርትራ ካብ ገለ ከባቢታት ትግራይን እዮም። እንተኾነ ግን ክልቲኦም ወገናት ማለት ኣስመራን መቐለን ንአብይ አሕመድ ከም ዓቢ ስግኣት ስለ ዝወስድዎ ነዞም ናይ ቀደም ሕቶታት ንግዚኡ ኣወጊዶም ኣብ ናይ ሓባር ህላወን ጸጥታን ዘተኮረ ዝምድናታት ይሃንጽለዉ። እቲ ኣብ መንጎ መንግስቲ ኤርትራን ናይ ትግራይ ፖለቲካዊ ሓይልታትን ዝረአ ዘሎ ሓድሽ ናይ ዝምድናታት ምምሕያሽ ኣብቲ ዞባ ዘሎ ናይ ሓይሊ ሚዛን ወይ ባላንስ ኦፍ ፓወር ኣጸቢቑ ለዊጥዎ ኣሎ። እዚ ዝምድና እዚ ብፍቕሪ ወይ ብታሪኻዊ ዕርቂ ዝተመስረተ ዘይኮነስ ብጽኑዕ ስትራቴጂካውን ፖለቲካውን ረብሓታት ዝተሃንጸ እዩ። እዚ ምሕዝነት ንመንግስቲ ኢትዮጵያ ዝፈጥሮ ጸቕጢ ኣሎ። እቲ ኣብ መንጎ ኣስመራ መቐለን ግብፅን ዘሎ ፖለቲካውን ጸጥታውን ምትእኽኻብ ንመንግስቲ አብይ አሕመድ ኣብ ዓቢ ዲፕሎማስያውን ወተሃደራውን ከበባ ከም ዝወድቕ ገይርዎ ኣሎ። ናይ ቀይሕ ባሕሪ ረብሓታት ንምሕላው ኤርትራ ናይ ግብፅን ሱዳንን ደገፍ እናረኸበት ንጽልዋ ኢማራት ኣብ ቀይሕ ባሕሪ ንምግታእ ትሰርሓላ። ናይ መጻኢ ስግኣታት ግን ኣለዉ። እዚ ሓድሽ ዝምድና እዚ ንሓዋሩ ሰላም ከምጽእ እንተኾይኑ ኣብ መንጎ ኤርትራን ትግራይን ዘለዉ ናይ ነዊሕ እዋን ናይ ዶብ ናይ ቁጠባን ናይ ፍትሕን ሕቶታት ብጉህድን ብመረዳእታን ክፍትሑ ኣለዎም። እንተዘይኮይኑ ግን እቲ ዝምድና ንግዚኡ ጥራሕ ዝጠቐመ ናይ ፖለቲካ ስልቲ ኮይኑ ክተርፍ ይኽእል እዩ። ኣብ ቀርኒ ኣፍሪቃ ዘሎ ፖለቲካዊ ባይታ ካብ ናይ ቀደም መስመራት ወፂኡ ናብ ዝተሓላለኸ ናይ ረብሓታት ውደባ ተሰጋጊሩ ኣሎ። በዚ ዝተበገሰ እቲ ዞባ ካብ ዝኾነ እዋን ንላዕሊ ኣብ ከቢድ ውጥረት ተሸሚሙ ይርከብ። ክቡራት ተኸታተልቲ መስትያት ቤትና ንሎሚ ሰንበት 9 ናሓሰ 2026 ዘዳለናልኩም ትሕዝቶ ኣብዚ ዛዚምና ኣለና። ኣብ ቀረባ ብኻልእ ኣርእስቲ ክሳብ ንራኸብ ደሓን ፀንሑ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ገብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني عيسجدن علي عبطاقوت ملاخي قطاوخ قنا مسلي فتحي